بسم الله والحمد لله والصلاة والسلام على رسول الله صلى الله عليه وسلم. إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، فإن أصدق الحديث كتاب الله، وخير الهدي هدي محمد صلى الله عليه وسلم، وشر الأمور محدثاتها، وكل محدثة بدعة، وكل بدعة ضلالة، وكل ضلالة في النار. أما بعد، فالسلام عليكم ورحمة الله وبركاته. ዝኸበርኩም ዝኸበርክን ኣብ ኩሉ ኩርናዕ ዓለም ትርከቡ ኣሕዋት ከምኡውን ኣሓት፣ ኸይር ዘለዎ ቅንያት ናይ ረመዳን እንዳተመነኹ፣ أسأل الله سبحانه وتعالى أن يتقبل صيامنا وقيامنا وسائر أعمالنا. ኢንሻኣላህ ረመዳን ከመይ ሒዙኩም ኣሎ? ኢንሻኣላህ ፍልይ ዝበለ ረመዳን ነሕልፈሉ ዘለና ግዜያት፣ ጠብዓን ኩሉ ግዜ ኣልሓምዱሊላህ ምባል እዩ። ካብቲኦም ኣላህ ስብሓነሁ ወተዓላ ወፊቕና ንጾሙ ገይሩና። ክንደይ ሰባት ንያ ነይርዎም ክጾሙ፣ ወላኪን ኣላህ ስብሓነሁ ወተዓላ ኣይደለየሎምን፣ ኣጀል ናቶም ቀዲምዎም። ቅድሚ ረመዳን ዝኸዱ ኣሕዋትና፣ ከዛሊክ ረመዳን ጀሚሮም፣ ከዛሊክ ክልተ መዓልቲ ሰለስተ መዓልቲ ምጾሙላ ዝኸዱ ዝተፈለዩናም ኣለዉ። ኢንሻኣላህ ኣነን ንስኻን ትሰምዖ ዘለኻ፣ ኣልሓምዱሊላህ፣ ኣላህ ስብሓነሁ ወተዓላ ወፊቕና፣ ህይወት ሂብና፣ ጥዕና ሂብና፣ ሰላም ገይሩልና፣ ኣብ ገገዛና ኮይንና ስያምና ነኽብረሉ ዘለና፣ ዒባዳ ንገብረሉ ዘለና፣ እዚ ሽኩር ኣላህ ስብሓነሁ ወተዓላ ይገባኣዮ፣ ይግብኦ። ስለዚ ኣሕዋት ከምኡውን ኣሓት፣ ኢንሻኣላህ ሎም መዓልቲ ካብቲ እዚ ወርሒ እዚ፣ ጠብዓን ኩሉ ኣዕማል ሳሊሓት እንታይ እዩ? እቲ ዝጸዓጻጸፍ እዩ። ስለዚ ካብቲ ናይ ረመዳንያት ውጽእ ኢልና ካልእ ጉዳይ፣ ኣገዳሲ ዝኾነ ጉዳይ፣ ብጣዕሚ ኣላህ ስብሓነሁ ወተዓላ ባዕሉ ዓብዪ ደረጃ ዝሃቦ፣ ኣብ እስልምና ዓብዪ ደረጃ ቦታ ዘለዎም፣ ኣላ ወሁወ ቢሪ ልዋሊደይን። ናይ ሎም መዓልቲ ደርስና ኢንሻኣላህ ብዛዕባ ዓብዪ ዝኾነ ጉዳይ ናይ ኣቦታትናን ኣዴታትናን፣ ናይ ኣቦን ኣደን ናቶም ምኽባር፣ ናቶም ምእዛዝ፣ ናቶም ምሕጋዝ፣ ንዕኦም ዘይምእዛይ፣ ንዕኦም ዘይምሕዛን፣ እዝን ካልእን ኢንሻኣላህ ኣብ ቁርኣን ተሞርኪስና ኣብ ሱና ዘለዎም ደረጃ ናይ ወለድቲ፣ ናይ ወለድና፣ ኢንሻኣላህ ክንርኢ ክንፍትን ኢና። أسأل الله سبحانه وتعالى أن يوفقنا لما يحبه ويرضاه. يقول الله عز وجل: واعبدوا الله ولا تشركوا به شيئا وبالوالدين إحسانا. الله سبحانه وتعالى قارن العبادته ببر الوالدين، الشرك، ولا تشركوا به شيئا. ኣላህ ስብሓነሁ ወተዓላ ናይ ኣቦን ናይ ኣደን ደረጃ ላዕሊ ብምዃኑ፣ በቲ ናቱ ዒባዳ፣ በቲ ናቱ ዓብዪ ዝኾነ፣ እቲ ዝዓበየ ተውሒድ ኣላህ ስብሓነሁ ወተዓላ፣ ድሕሪኡ وبالوالدين إحسانا፣ ነቦኻን ነዴኻን ምእዛዝ፣ ولا تشركوا به شيئا፣ እቲ ሽርክ እቲ ዝዓበየ ጉዳይ፣ كما قال لقمان لابنه: يا بني لا تشرك بالله إن الشرك لظلم عظيم። ዙልም ማለት እቲ ግቡኡ ዘይኮነ፣ ሓቂ ዘይብሉ፣ ኣላህ ስብሓነሁ ወተዓላ ፈጢርካ ከብቅዕ፣ ዓይኒ ሂቡካ ከብቅዕ፣ ህይወት ሂቡካ ከብቅዕ፣ ኣብ ኣዴኻ ከለኻ ቴክ ኬር ገይሩካ 9 ወርሒ ከብቅዕ፣ ምስ ተወለድካ በቦኻን በዴኻን ንዕኦም ልቦም ኣለስሊሱ ከም ዝፈትዉኻ ገይሩ፣ ስጋብ እግሪ ትተክል፣ ካብ ተኺልካ ኩሉ ተርብያ ዝገበረልካ ሁወ ረቢ ስብሓነሁ ወተዓላ። ዝኾነ ኣብዚ ዱንያ እዚ ንሪኦ ዘለና ንዓኻ ዝኸለቐካ፣ ንስኻ ግን ንዕኡ ዒባዳ ኢሉ ኣላህ ስብሓነሁ ወተዓላ ኸሊቕካ ከብቅዕ፣ ንስኻ ግን ነው፣ ንስኻ ረቢ ኣይኮንካን፣ ኣነ ንኻሊእ እየ ዝግዛእ፣ ኣነ ንኻሊእ እየ ዝዓብድ፣ ኣነ ንኻሊእ እየ ዝሰግድ፣ ኣነ ንኻሊእ እየ ዝሓትት፣ ኣነ ካብ ካሊእ እየ ዝፈርሕ፣ ኣነ ንኻሊእ እየ ዝፈቱ። ምፍታው ዓይነት ኣለዎ። እቲ ዝዓበየ ምፍታው ኣላህ ስብሓነሁ ወተዓላ ክንፈትዎ ይግብኣና። ካብ ነብስና፣ ካብ ወለድና፣ ካብ ንፈትዋ ህይወትና ንላዕሊ ብሊጽና ኣላህ ስብሓነሁ ወተዓላ፣ ድሕሪኡ ንነቢ ዓለይሂ ሰላቱ ወሰላም። ስለዚ እቲ ሽርክ ዝበሃል ካብ ሓቂ፣ እቲ ሓቂ ንረቢ ስብሓነሁ ወተዓላ ዝግብኦ ዒባዳ ዝግብኦ፣ ክስገደሉ ዝግብኦ፣ ክሕረደሉ ዝግብኦ፣ ዱዓ ክግበረሉ ዝግብኦ ኣላህ ስብሓነሁ ወተዓላ ከብቅዕ፣ ንስኻ ግን ንኻልእ ከይትህብ፣ ولا تشركوا به شيئا። ሓደ ኣይግብኦን እዩ። እቲ ንረቢ ስብሓነሁ ወተዓላ ዝግብኦ ንመላኢካ ኣይግብኦ፣ ንወሊ ሙቐረብ ኣይግብኦ፣ ወላ ንኣንብያ ኣይግብኦም። ንዝኾነ ሰብ ክትሓትት፣ ኣንታ ወዲ ደልየ ኣለኹ፣ ኣይወለድኩን፣ ድኳን ይኸፍት ኣለኹ፣ እዚ ድኳነይ እዚ ከስትመር ክበዝሑኒ፣ ናብዚ ሸኽ እከለ ንኺድ፣ ከምዚ ክገብረለይ፣ ከምዚ ክሓቶ፣ ይገብር እዩ፣ ይሓፍዝ እዩ፣ እቲኦም ዝሞቱ ከይደ ካብኦም እንታይ ክገብር፣ ተቐቢሮሞ ዘለዉ ቦታ ፍሉይ ቦታ ኣለዎ፣ ክብረት ኣለዎ፣ ካብኦም ከይደ ክሓቶም ዝደለኽዎ ነገር ክፍጽሙለይ፣ እዚ ኩሉ እዚ ካብ ልብና ከነውጽኦ ይግብኣና። ኣሕዋት ከምኡውን ኣሓት፣ እዚ ሽርክ እዚ ኣላህ ስብሓነሁ ወተዓላ ዘይቕፍሮ ነገር እንተ ደኣ ኣሎ ኮይኑ፣ ሓደ ሰብ ከምዚ ዓይነት እዚ ኣብ ልቡ ገይሩ ኣብ ተግባሩ ዝገበረ፣ ብጀካ ረቢ ካልእ ዝረዝቕ ኣሎ ኢሉ ዝኣምን፣ ወይ ካብ ረቢ ንላዕሊ ንኻልእ ዝፈርሕ፣ ወይ ካብ ረቢ ስብሓነሁ ወተዓላ ንላዕሊ ንኻልእ ዝሓትት፣ ሕቶ ማለት ወዲ ሰብ ዘይክእሎ ሕቶ፣ ያኒ ከም መሰለን ውላድ ምምጻእ ወይ ከዓ ምውላድ ዝደለየ ሰብ፣ ወይ ሃፍቲ፣ ወይ ካልእ ካልእ፣ እዚ ብጀካ ረቢ ስብሓነሁ ወተዓላ ዝኽእሎ ወይ ከዓ ዝገብሮ ንኻልእ ክትሓትት እንከለኻ፣ እዚ ካብቲ ኣንዋዕ ሽርክያት። ኣልሙሂም ባብ ሽርክ ኣልኣክበር፣ እዚ ክንጥንቀቐሉ ዝግባእ። إن الله لا يغفر أن يشرك به ويغفر ما دون ذلك لمن يشاء። ኣላህ ስብሓነሁ ወተዓላ ካልእ ዘንቢ ይቕፍሮ እዩ፣ ካልእ ዘንቢ ይቕፍሮ እዩ ብጀካ ሽርክ። ሽርክ ከዓ ከምዚ ዝረኣናዮ ሓደ ሰብ ንረቢ ስብሓነሁ ወተዓላ፣ قل إن صلاتي ونسكي ومحياي ومماتي لله رب العالمين لا شريك له وبذلك أمرت وأنا أول المسلمين። ኣላህ ስብሓነሁ ወተዓላ ዝግብኦ ክትሰግደሉ፣ ዝግብኦ ምሕራድ ንዕኡ፣ ማለት ሓደ እንስሳ በጊዕ ይኹን ጤል ይኹን ካልእ ካልእ ተቐሩብ ሊላህ ስብሓነሁ ወተዓላ ዝግብኦ ንዕኡ ጥራሕ። إن صلاتي ونسكي ومحياي ومماتي لله رب العالمين። ትነብረሉ ትሞተሉ ኩሉ ኣብ ሰርኩል ናይ ኣላህ ስብሓነሁ ወተዓላ ህይወት ከተሕልፎ። እዚ ካብዚ ወጻኢ፣ ካብቲ ዒባዳ ዝግብኦ ንረቢ ስብሓነሁ ወተዓላ ንኻልእ ክትህብ እንከለኻ፣ እዚ ሽርክ ይበሃል። ዓቢ ባብ እዩ፣ ካብኡ ክንመሃር ይግብኣና። باب الشرك واسع፣ ዓቢ እዩ። ሓደ ሰብ ክጥንቀቕ ክኽእል ኣለዎ። ኣየናይ ሽርክ፣ ኣየናይ ዝፍቀድ፣ ኣየናይ ዘይፍቀድ ኢልካ ክትመሃርን ክትሓትትን ናይ ማንም ዋጅብ ዝኾነ ዕልም ልዋጅብ ዝበሃል፣ ዕልም ልፈርድ ዝበሃል፣ أن تعلم الله سبحانه وتعالى፣ ካብ ነገራት ካብ ሽርክን ክትርሕቕን ካብ ተውሒድ ኣብ ተውሒድ ክትጸንዕን ክትመሃርን፣ እዚ ሓደ ካብቲ ዝዓበየ። ንምንታይ ኣላህ ስብሓነሁ ወተዓላ እንተ ደኣ ከምኡ ኢልካ ሞይትካ ኣላህ ስብሓነሁ ወተዓላ ኣይቕፍረልካን እዩ። እንተ ደኣ ከምኡ ኢልካ ሞይትካ። ኣማ ሽርክያት ትገብር ኔርካ፣ ኣላህ ስብሓነሁ ወተዓላ ተውባ እንተወፊቕካ፣ ኣላህ ስብሓነሁ ወተዓላ ኤሽ التوبة تجب ما قبلها أو تمحو ما قبلها። ተውባ እንተ ደኣ ኢሉ ሓደ ሰብ እቲ ዝነበሮ ማዕስያ ኩሉ እንታይ ይገብሮ እዩ? ይድምስሶ፣ ይስርዞ እዩ። ስለዚ يقول الله عز وجل واعبدوا الله ولا تشركوا به شيئا وبالوالدين إحسانا። በል ንረቢ ሓቂ ምስ ሃብኩም፣ ምስ ተገዛእኩም፣ ሓደ ምዃኑ ዝኣዘዝኩኹም ምስ ገበርኩም፣ ብኣይ ሽርኪ ምስ ረሓቕኩም፣ ነቦኹምን ነዴኹምን ተኣዘዙ። ጽቡቕ ግበሩሎም። يقول قال ابن عباس رضي الله عنهما يريد البر بهما مع اللطف واللين الجانب። ሉጥፍ፣ ነቦኻን ነዴኻን ክትዛረብ ከለኻ ትሕት ኢልካ፣ ብትሕት ዝበለ መልሓስ፣ ገንጨርጨር ዘይብሉ፣ ዓውዓው ዘይብሉ፣ ከኣኑ ምስ መሓዛኺ ክትዛረብ እንከለኺ ወይ ምስ ዓርክኻ ክትዛረብ እንከለኻ ሞር ሪስፔክት እንተ ደኣ ትገብር ኮንካ፣ ሞር ትፈርሕ እንተ ደኣ ኾንካ፣ ሞር ተኽብሮ ንመሓዛኻ ወይ ንመሓዛኺ ወይ ንዓርክኻ ወይ ንዓርክኻ እንተ ደኣ ኾንካ ካብ ኣቦኻን ካብ ኣዴኻን፣ እዚ እቲ ዝዓበየ ሽግር ኣለካ ማለት እዩ። እቲ ክኸብር ዝግብኦ ወላዲ እዩ። እቲ ክትኸብር ዝግብኣ ወላዲት እያ። ሓታ ኣብ ዘረባ ዓው ኢልካ ዘይምዝራብ፣ ሓታ ክትሪኦም እንከለኻ ቁሊሕ ኢልካ ተገቲርኪ ዘይምርኣይ ነዴኺ፣ ተገቲርካ ነቦኻ ዘይምርኣይ፣ ካብቲ ሓደ ኢሕሳን ዝበሃል ጽቡቕ ጌርካ ተግባሮም ኣብቲ ኣላህ ስብሓነሁ ወተዓላ ሓራም ዘይበሎም ክትእዘዞም፣ ብሽሞም ከይትጽውዖም፣ ኣንታ ነቦኻ በቲ ዝፈትዎ ሽም ክትጽውዖ፣ ኣልዋልድ በሎ፣ ኣቡ ፉላን በሎ፣ ወይ ባባ በሎ፣ ወይ እቲ ዝፈትዎ ሽም፣ ኣማ መሓመድ ወይ ኣሕመድ ኢልካ ክትጽውዖ ነቦኻ፣ ሓደ ካብቲ ስነ ስርዓት ዘይብሉ ካብ ናይ ኣቦን ናይ ኣደን ሓቂ ዘይምግባር እዩ። ሶ ንጠንቀቕ፣ ነቶም ኣቦኻን ኣዴኻን ዘይፈትውዎ ዘረባ ዘይምስማዕ፣ ክትዛረቦም ከለኻ ዓው ኢልካ ዘይምዝራብ፣ ክትሪኦም እንከለኻ ትሕት ኢልካ ክትርኢ፣ እዚ ሓደ ካብቲ ኩሉ ኢሕሳን። يقول ابن عباس فلا يلفظ لهما في الجواب ولا يجد نظر إليهما ولا يرفع صوته عليهما بل يكون بين يديهما مثل العبد بين يدي سيد تذللا لهما። በል ከመይ ኩን ከም ሓደ ባርያ ኣብ ሓደ ናቱ ጎይታ ጠጠው ክብል እንከሎ ከመይ ጠጠው ዝብል ያ ጀማዓ? ወይ ሓደ ወተሃደር ንሓደ ተራ ወተሃደር ሓደ ጀነራል ክመጽእ እንከሎ ወይ ሓደ ዓቢ ሓላፊ ክመጽእ እንከሎ እተርእዮ ዲሲፕሊን፣ እቲ ተርእዮ ስነ ስርዓት it's very high, it's very ዓቢ ነገር እዩ። ስለዚ ካብኡ ንላዕሊ ኣብ ኣቦኻን ኣብ ኣዴኻን። ኣላህ የርሓምና ወላሂ። ከመይ እዩ ሓልና ኣብ ገዛውትና? ምስ ኣዴኺ ክትዛረቢ ከለኺ ከመይ ጌርኪ ትዛረቢ ኣንቲ ሓፍተይ? ምስ ኣቦኻ ክትዛረብ እንከለኻ ከመይ ኢልካ ትዛረብ ኣንቲ ሓወይ? ስለዚ ካብቲ ኣላህ ስብሓነሁ ወተዓላ ولا تشرك به شيئا وبالوالدين إحسانا وبالوالدين إحسانا ዝበለና እንታይ እዩ? ጽቡቕ ግበረሎም። ትሕት ኢልካ ተዛረቦም። ዓው ኢልካ ኣይትዛረቦም። ሕማቕ ዘይፈትውዎ ዘረባታት ኣይተስምዓዮም። ቁሊሕ ኢልካ ዓይንኻ ገቲርካ ኣይትርኣዮም። በል ድንን ኢልካ ከም ሓደ ባርያ ኣብ ጎይታኡ ጠጠው ኢሉ ዝዛረቦ ወይ ዝገብሮ ኣክት ጌርካ ተዛረቦም። ኣላህ ኣላህ። ስለዚ እቲ ዝሓለፈ ወይ እቲ ዝነበረና ላይፍ፣ ሓደ ሰብ ኣቦን ኣዲኡን እንተ ደኣ ኣለዉ ኣብዚ ብህይወቱ፣ እዚ እቲ ዝዓበየ ካፒታል ኣለካ። እቲ ዝዓበየ እንታይ ኣለካ? ከምዚ ሓደ ሰለፍና ሳልሕ ኣው ታብዒ እንታይ ይብል ነይሩ? ሲ ኣዲኡ ምስ ሞተቶ ብጣዕሚ በኽዩ። ምስ በኸየ፣ እንታይ ደኣ ደሓን ዲኻ ብዙሕ ኣበኺኻ ምስ በልዎ፣ ወላሂ ባብ ሎም መዓልቲ ሓደ ካብቲ ናይ ጀና ባብ ተዓጽያትኒ። ንምንታይ? ኣቦኻ ወይ ኣዴኻ ሓደ ካብቲ ማዕጾ ናይ ጀና እዮም። ስለዚ ብኦም ጌርካ ክትኣቱ ሓደ ዓቢ ነገር እዩ ማለት እዩ። ከመይ ጌርካ ትኣቱ? በቲ ንሳቶም ዝደልይዎ። ሓገዝ ምስ ዝደልዩ፣ ስኻ ሰልዲ ምስ ዝህልወካ ብሰልድኻ ጌርካ ክትሕግዞም። ሓገዝ ብጉልበት ምስ ዝደልዩ ቀዳማይ ክትርከብ። ክትዛረብ እንከለኻ ስነ ስርዓት ጌርካ ክትዛረቦም። ነዴኺ ከይትእዝዚ ኣብ ዓራት ክኾንኪ፣ ኣነ ሙሰልሰል ይርኢ ኣለኹ እሞ ቁርሰይ ግበርለይ። እዚ እቲ ዝዓበየ ኣብ ገዛውትና ዘሎ። أسأل الله سبحانه وتعالى أن يعفو عنا وإياكم። ረቢ ይርሓመልና። ክዕረይ ዘለዎ ጉዳይ ኣብ ቴሌቪዥን ከንኪ እዚ፣ يعني يقولون بعض أهل العلم፣ ከምዚ ሓዲስ ዝመጽእ፣ أن تأمر جارية ربتها ዝበሎ ነቢ صلى الله عليه وسلم፣ ኣብ علامات من علامات يوم القيامة፣ እቲኣ ባርያ ነዲኣ እንታይ ትእዝዛ? ነቲኣ ሓላፊታ ትእዝዛ ወይ ጓላ ነዲኣ ትእዝዛ። ስለዚ ኖርማሊ ያዕኒ ክንጥንቀቕ ይግብኣና። ኣቦን ኣደንሲ ላዕሊ ደረጃ ናቶም። እንተ ደኣ ክትገብሮ ትኽእል ከንካ ባዕልኻ ኣይትዳይቆም፣ ኣይትእዘዞም። በል ንሶም እዮም ሓቂ ዘለዉ ንዓኻ ክእዝዙኻ። مهما كان ንስኻ ሓቂ የብልካን ክትእዝዞም። مهما كان ሓቂ የብልካን ዓይንኻ መሊእካ ክትሪኦም። ስለዚ እቲኦም ዘለዉ ገና ከይኸሰርናዮም እንከለና፣ ገና ከይከዱ እንከለዉ፣ ገና ኣብ ጣዕሳ ከይኣተና ከለና፣ ገና እዩ ግዜ። ኣብዚ ግዜ እዚ ኣብ ሻህር ሙባረክ ዝኾነ ግዜ ቶባ ኢልና ከምዚ ዓይነት ጠባይ ንገብር ዝነበርና ቶባ ክንብል፣ ክነሐጉሶም፣ እዚኣ ተሪፋ ዘላ ዕድሚኦም ዓበይቲ እንተ ደኣ ኮይኖም ወይ ንኣሽቱ እንተኾይኖም፣ إن شاء الله ካብ ንሰምዖ ዘለና ولا تشركوا به شيئا وبالوالدين إحسانا። وقال تعالى: وقضى ربك ألا تعبدوا إلا إياه وبالوالدين إحسانا إما يبلغن عندك الكبر أحدهما أو كلاهما فلا تقل لهما أف ولا تنهرهما وقل لهما قولا كريما واخفض لهما جناح الذل من الرحمة وقل رب ارحمهما كما ربياني صغيرا። እዚ ኣያት እዚ ክትሰምዕ እንከለኻ ወላሂ ልብኻ እንታይ ይኸውን? يرجف። እቲ ስታተስ ናይ ወለዲ ዝሃቦም ኣላህ ስብሓነሁ ወተዓላ ሲ ብጣዕሚ ደረጅኡ ዓብዪ እዩ። ያዕኒ ተገበርካ እንተገበርካ ሲ ክትበጽሖ ዘይትኽእል፣ ተበጻሕካ እንተበጻሕካ ሲ ክትገብሮ ዘይትኽእል ነገር እዩ ያ ጀማዓ። ኣላህ ስብሓነሁ ወተዓላ የቁል وقضى ربك ألا تعبدوا إلا إياه وبالوالدين إحسانا። ዋጅብ ገይሩልና ኣላህ ስብሓነሁ ወተዓላ ብጀክኡ ካልእ ከይንግዛእ ናይ ግድን ይኾነካ። ንምንታይ? أحق من عبد፣ ሓቂ ዘለዎ ዒባዳ ዝግብኦ ኣላህ ስብሓነሁ ወተዓላ ጥራሕ እዩ። ዝኸለቐካ፣ ዓፍያ ዝሃበካ፣ ህይወት ዝገበረልካ፣ ኣብ ገዛ ኮፍ ዘበለካ፣ ጥዕና ዝሃበካ፣ وإن تعدوا نعمة الله لا تحصوها። ናይ ረቢ፣ ያዕኒ፣ እንተቆጸርካ እቲ ናቱ ኒዕማ ዝሃበና፣ ያዕኒ፣ ኢንፊኒቲ እዩ፣ ኣንካውንትድ እዩ። ብጣዕሚ እዚ ኢልካ ደይውዳእ ነገር እዩ። ስለዚ፣ وقضى ربك ألا تعبدوا إلا إياه። ስለዚ ናይ ግድን ይኾነና ንዕኡ ክንሰግድ፣ ናይ ግድን ይኾነና ንዕኡ ክንልምን፣ ናይ ግድን ይኾነና ንዕኡ ክንፈቱ፣ ናይ ግድን ይኾነና ንዕኡ ክንፈርሕ፣ ናይ ግድን ይኾነና ናብኡ ክንጽጋዕ፣ ናይ ግድን ይኾነና ናብኡ ክንምለስ፣ ናይ ግድን ይኾነና ተስፋ ካብኡ ክንገብር። ሱብሓነላህ። እዚ ኣብ ልቢ ክኸውን ከሎ፣ ልቢ ምስ መልአ ተግባር ናትካ ያኒ ዳሕራይ ይስዕቦ። وقضى ربك ألا تعبدوا إلا إياه وبالوالدين إحسانا። በል ረኣይ፣ ድሕሪ ዒባዳ ናቱ ኣላህ ስብሓነሁ ወተዓላ፣ وبالوالدين إحسانا። ኣቦን ኣደን ሕጂ ኸኣ መጺኦም። ሱብሓነላህ። ኣቦን ኣደን ኢሕሳን ግበረሎም፣ ጽቡቕ ግበረሎም። ጽቡቕ ማለት ማዕና ናቱ ነዊሕ እዩ፣ ብዙሕ እዩ ያ ጀማዓ። እንተ ደኣ ገንዘብ ኣለካ ክትህቦም፣ ዓው ኢልካ ኣይትዛረቦም፣ ጠጠው ኢልካ ተገቲርካ ኣይትርኣዮም፣ ኣይትርኣያ ነዴኺ፣ ኣይትኣዝዝያ። ኣብ ኮፍ ኢልኪ ንስኺ፣ ኣብ ዓራትኪ፣ ኣብ ሳሎንኪ፣ ኣንታ ወዲ፣ ኣብ ኮፍ ኢልካ ነቦኻ ብሽሙ ዘንጢልካ ኣይተልዕሎ። እዚኦም ኣቦን ኣደን እኮ ገና ቆልዓ እንከለኻ፣ ኣደ ገና ኣብ ከብዳ ክንደይ 9 ወርሒ ተጸሚማ፣ ክንደይ ትዒባ፣ ክንደይ ሓሚማ፣ ዳሕራይ ኣንስቲ ይፈልጥኦ ማዕረ ክንደይ ቃንዛ ናይ ኣዴታት ሕርሲ፣ ጥንሲ፣ ሕርሲ ቃንዛ ዘሎ። እዚ ኩሉ ኢልካ ወጺኻ ደሓር ክትበኪ ከለኻ፣ ያኒ ንዓኻ ዘድሊ፣ ንዓኻ ዝግባእ ምግቢ እንዳሃቡ፣ እንተ ሓሚምካ ኮፍ ኢሎም ንዓኻ ክርእዩ፣ ብሻቕሎትን ብሓሳባትን ሙሉእ ለይቲ ኣደን ሞር ኣደ፣ ከምዚ ኢልካ ዓቢኻ፣ ከምዚ ኢልካ ኣብዚ በጺሕካ፣ ነዴኻ ጠጠው ኢልኪ ተገቲርኪ ክትዛረቢ፣ ነቦኻ ተገቲርካ ክትዛረብ፣ ነቦኻ ዝበለካ ትእዛዝ ምንጻግ፣ ኣቦን ኣደን እቲ ዝኣዘዙኻ ስጋብ ሓራም ዘይኮነ እቲ ትኽእሎ ናይ ግድን ትገብረሎም። ሓራም ስጋብ ዘይኮነ እቲ ትእዛዞም ተኽብረሎም። وبالوالدين إحسانا إما يبلغن عندك الكبر أحدهما أو كلاهما። ብሕልፊ ብሕልፊ ኣብቲ ንዓኻ ዝደልዩሉ ግዜ፣ ኣብቲ ዕቤቶም፣ ከምቲ ብንእሽተኻ ዘዕበዩኻ፣ ዘቃበጠሩልካ፣ ዘሐንቀቑኻ፣ ኣብ ዕቤቶም ክኸውን እንከሎ፣ ولا تقل لهما أف ولا تنهرهما። ገለ ገለ ኡፍ፣ እቲኣ ዝወሓደት ወርድ ኣላህ ስብሓነሁ ወተዓላ ጠቒስዎ ኣብዚ ቁርኣን። ኡፍ ማለት፣ ያኒ፣ ሓደ ሓደ ግዜ ክትዛረብ ከለኻ ኡፍ ኣብዚሕክዮ፣ ወይ ኡፍ ከምዚ፣ ወይ እቲ ነገር ዘይምቕባል፣ ወይ ኣዚዛትኪ እዚኣ እባ ሻሂ እባ ግበርለይ፣ ኡፍ ኣነ ደኺመ፣ ትምህርቲ ውዒለ፣ ዩኒቨርሲቲ ውዒለ፣ ዩኒቨርሲቲ ካብ ኣዴኺ ንላዕሊ ኣይጠቕመክን እዩ። ስራሕ ውዒለ፣ ስራሕ ንዓኻ ካብ ኣቦኻን ካብ ኣዴኻን ንላዕሊ ኣይኮነልካን እዩ። ድሕሪ ኣቦኻን ኣዴኻን እዩ ኩሉ። ድሕሪ ኣቦኻን ኣዴኻን እዩ ኩሉ። ولا تقل لهما أف። እዚኣ ዝተሓተት ወርድ። فما بالك እንተ ደኣ ተኣዝዮም ኮንካ፣ እንተ ደኣ ሓቂ ናቶም ዘይትህቦም እንተ ደኣ ኮንካ፣ ማዕስያ እንተ ደኣ ትገብር ኮንካ፣ እዚ عقوق من أكبر الكبائر ዝበልዎ ነቢ ዓለይሂ ሰላቱ ወሰላም እዩ። እቲ عقوق الوالدين፣ እቲ ሕጂ ነቦኻን ነዴኻን ከተሕርቖም እንከለኻ፣ ነቦኻን ነዴኻን ትእዛዞም ከተፍርስ እንከለኻ፣ ነቦኻን ነዴኻን ንምስማዕ ክትኣብዮም እንከለኻ፣ እዚ ካብቲ ዓቢ ከባኢር ኢልና ንጽውዖ ኣብ እስልምና፣ ካብቲ ኣላህ ስብሓነሁ ወተዓላ ቶባ እንተ ደኣ ደይበልና ብኡ መቕጻዕቲ ከም ዘለና፣ ካብቲ أكبر الكبائر እዩ። ስለዚ إما يبلغن عندك الكبر أحدهما أو كلاهما فلا تقل لهما أف ولا تنهرهما وقل لهما قولا كريما። ጽቡቕ ዘረባ ተዛረቦም። ዲስፕሊን ዘለዎ ዘረባ ተዛረቦም። ደሐጉሶም ተዛረቦም። ኣዘክሮም። ከማኺ እኮ የለን ኣደ ሓላለይ፣ ንስኺ እኮ ንዓይ ኣቦይ፣ ያዕኒ ፊል ግበረሉ ኣቦ ኣቦ ከም ዝኾነ። ንስኻ እንተዘይህሉ እኮ ባዕድ ኣላህ ስብሓነሁ ወተዓላ ናተይ ህያውነተይ ኣብዚ መብጽሕየይ፣ እንተ ደኣ ሃፍታም ኮንካ ኣሽዕሮ ኣቦኻ ሰበብ ምዃኑ ንዓኻ። ኣሽዕርዮ ኣንቲ ንስኺ ዶክትሬት በጺሐ ትብሊ ወይ ተማሂረ ትብሊ ወይ ኣብ ላዕሊ ደረጃ ትበጽሒ ትብሊ፣ ኣዴኺ ሰበብ ምዃና ፊል ግበርላ። ንስኺ እንተዘይትህልዊ፣ ንስኺ ጻዕሪ ናትኪ እንተዘይውሰኾ ነይሩ፣ ንስኺ ተርብያ እንተዘይገብርለይ ነይርኪ፣ ንስኺ ኢልካ ነቦኻን ነዴኻን በቲ ዝገበሩልካ እንታይ ኣብሎም? ኣመጉሶም። ያዕኒ ከሪም ዝኾነ ዘረባታት ንዖም ደስ ዝበሎም ንገሮም፣ ኣብጽሓሎም፣ ተዛረቦም ጽቡቕ ጽቡቕ ዘረባ። فانظر أيها القارئ الكريم كيف يربط السائق القارئ بر الوالدين بعبادة الله إعلانا لقيمة هذا البر عند الله، وبهذه العبارة الندية وسور المحيا، نعم. واخفض لهما جناح الذل من الرحمة. ያዕኒ ብሕልፊ ብዕቤት ምስ በጽሑ ያኺ ካባኻ ድሌት ኣለዎም። ከምቲ ንሳቶም ጽቡቕ ገይሮም ዘዕበዩኻ ንስኻ ራሕማ ግበረሎም። እንተ ደኣ ገንዘብ ዘድልዮም ኮይኑ ገንዘብ ሃቦም። ብጉልበትካ ድሕር ዝሕገዙ ዝኽእል ኮይኖም ብጉልበትካ ሓግዞም። ብቴሌፎን እንተ ደኣ ትኽእል ኮንካ፣ ኣብዚ ኮንካ፣ ኣብ ወጻኢ ዘለኻ፣ ኣብ ዓዲ ዘለዉ ደውለሎም። I remember ቀደም ሰባት ድሕሪ 3 ወርሒ 4 ወርሒ ይድውሉ፣ ኦ ቢዚ እዩ፣ ኣሜሪካ እዩ ዝነብር እኮ፣ ኦ ቢዚ እዩ፣ ካናዳ እዩ ዝነብር እኮ፣ ኣንዳ ኸዱ እዮም በርገር ዝበልዑ። هذا كله كلام فارغ። እዚ ካብ ዲን ዝወፀ፣ ካብ ኣኽላቕ ዝወፀ፣ ካብ ስነ ስርዓት ዝወፀ፣ ነቦኻን ነዴኻን ግዜ ዘይትረኽበሉ ላይፍ ኣይኮነን፣ ህይወት ኣይኮነን። ነቦኻን ነዴኻን በቲኣ ዘላትካ ግዜ ንዕኦም በል ሞር ግዜ ክትህቦም፣ ሞር ሓገዝ ክትገብረሎም፣ ሞር ጽቡቕ ዘረባ ከተስምዖም፣ እንተ ደኣ ምስኦም ኣለኻ ኸኣ ፕሊዝ ክሰበሎም፣ ክሰበሎም። እዚኦም ሓደ ካብቲ ኣስባብ ናይ ጀና መእተዊ ዝኾኑኻ እዮም። ከምዚ في حديث الترمذي يقول النبي عليه الصلاة والسلام: رغم أنف امرئ أدرك أبويه أحدهما أو كلاهما فلم يدخلاه الجنة. فقال لي آمين، فقلت آمين. أتاني جبريل ኢሎም ነቢ عليه الصلاة والسلام، كما صححه الشيخ الألباني في حديث في الترمذي من حديث أبي هريرة። ነቢ عليه الصلاة والسلام እንታይ ኢሎም? ሰይድና ጅብሪል መጺኦምኒ ሚንበር ክድይቡ እንከለዉ ኣብ ያኒ ኹጥባ ክገብሩ ኣሚን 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 ኢሎም ሰለስተ ግዜ። ደሓር እንታይ ኢሎም? ነቢ عليه الصلاة والسلام ኖርማሊ ዘይገብርዎ ነገር ክርእዩ እንከለዉ ሰሓባ ይሓትዎም ነይሮም። እንታይ ደኣ ተረኺቡ ምስ በልዎም፣ ሰይድና ጅብሪል መጺኦምኒ ነጊሮምኒ ኢሎምኒ፣ ኣንታ ያ ሙሓመድ ያ ረሱለላህ፣ እንተ ደኣ ሓደ ሰብ ኣቦኡ ወይ ሓዲኦም ወይ ክልቲኦም፣ ሓዲኦም ወይ ክልቲኦም ብህይወቶም ኣርኪብዎም ብሰበቦም ጀና እንተ ደኣ ዘይኣተወ፣ ኣላህ ስብሓነሁ ወተዓላ ካብቲ ራሕማት ናቱ رغم أنف امرئ፣ ያኒ خاب وخسر፣ ኣብዚ ዱንያ እዚ እንታይ ይኽሰር፣ ወቲ ኣፍንጭኡ እንታይ ይኹን ናብ ሓመድ ገጹ ይደፋእ፣ ያኒ ኹስራን፣ ያኒ ድርባይ፣ ሰብ ዘይኮነ። ያ ጀማዓ፣ ገለ ገለ ሰብ ትሪኦ፣ ኦ ፉላን እኮ ማሻኣላህ እዩ፣ ፉላን እኮ ጽቡቕ እዩ፣ ፉላን እኮ ጥዑም እዩ፣ ፉላን እኮ ከምዚ እዩ። ነዓም፣ ፉላን ከምዚ እዩ፣ ፉላን እኮ ጥዑም እዩ፣ ፉላን እኮ ሰደቃ ይገብር እዩ፣ ፉላን እኮ ከምዚ ሓገዝ ይህብ እዩ ንሰብ። ወላኪን ኣቦን ኣዲኡን ብኡ ሕጉሳት እንተ ደኣ ደይኮይኑ፣ ኣቦን ኣዲኡን ንዕኡ ደሽተክዩ እንተ ደኣ ኮይኖም፣ هذا خاب وخسر። እዚ ጥቕሚ የብሉን። እዚ ድርባይ እዩ። ድርባይ እዩ እዚ። ሓንቲ ጥቕሚ የብሉን እዚ። ሰብ ኢልዎ፣ ሰብ ኢልዎ ክተርፍ እዩ። ወላኪን ነቦን ነደን ዘይገብረሎም እንተ ደኣ ኮይኑ፣ ነቦን ነዲኡን ቀዳምነት ዘይህብ እንተ ደኣ ኮይኑ፣ ኣቦኻን ኣዴኻን ጌርካ ንኻልእ ክትገብር፣ ማሻኣላህ፣ ሽግር የብሉን። እንተ ደኣ ዝያዳ ኣለካ፣ ማሻኣላህ፣ ነቦኻን ነዴኻን ድሕሪኡ፣ كما يقول النبي عليه الصلاة والسلام في حديث صحيح، من أبر الناس؟ قال: أمك، ثم أمك، ثم أمك، ثم أبوك، ثم الأقرب فالأقرب። ነቢ ዓለይሂ ሰላቱ ወሰላም እንታይ ኢሎም ተሓቲቶም? መን እዩ እቲ ዝበለጸ ሓቂ ዘለዎ ኣባይ ምስኡ ጽቡቕ ክገብረሉ፣ ያዕኒ ራይት ዘለዎ ንዓይ መን እየ ክኸድሞ ዘለኒ? መን እየ ተሸጊሩ ብድድ ኢለ ክኸዶ ዘለኒ? መን እዩ ዘረብኡ ኣብ ማይ ተሰማዕነት ቀዳማት ዘለዎ? መን እዩ ኣነ ብኡ ተሓታታይ ዝኾንኩ? መን እዩ እዚ? ኣዴኻ እያ መጀመርያ። ኣዴኻ እቲ ዝዓበየ ራይት ኣለካ ኣብኣ። ትደልዮ ነገር ክትገብረላ፣ ከተሐጉሳ፣ ትእዛዛ ከተኽብር፣ ኣብ ኩሉ ኣብ ረቢ ስብሓነሁ ወተዓላ ሓላል ዝኾነ ማለት እዩ። لا طاعة في المخلوق في معصية الخالق። እዚኣ ኩሉ ግዜ ሕዝዋ። ብዙሕ ግዜ ሰባት ዘይደልዮ መርዓ ኣዲኡ ስለ ዝደለየቶ ተመርዓው፣ ወይ ክረግመካ እየ፣ ወይ እዚኣ ጓል እዚኣ ፍትሓያ ክረግመካ እየ፣ ወይ ከምዚ ግበር፣ እቲኣ ጓል ግን ዲን ኣለዋ፣ እቲኣ ጓል ግን ከምዚ። ኣልሙሂም እንታይ ኣምፀያሲ ኣዴኻ ትእዝዛ ኩሉ ግዜ ሕዱድ ኣለዋ፣ ናታ ራይት ኣለዋ። እሱ ኸዓ እንታይ እዩ? ሓራም ዘይኮነ ኩሉ ትእዛዝ ክትእዘዛ፣ ኩሉ ትእዛዝ ነቦኻን ነዴኻን ክትእዘዞም፣ هذا المطلوب፣ እዚ ናይ ግድን ክትገብሮ ዘለካ እዩ። ወላኪን ማዕስያ ምስ ዝእዝዙኻ፣ ኣንታ ወደይ ሎም መዓልቲ ሰይድ ዓብዱልቃድር ጀላኒ እዩ፣ ከይድካ እዚኣ በጊዕ ሓሪድካ ኣብዚ ግበረለይ፣ ላ ኣይገብረልክን የደይ። ኣንታ ወደይ እዚኣ ጓልካ ተሸፊና ኣላ ኒቃብ፣ ኒቃባ እንተ ደኣ ደይፈትሐት ኣነ ዘረባ የብለይን ምስኣ። ኣንቲ ደይ እዚ ሸርዒ ናይ ረቢ እዩ። ስለዚ ያኒ ኣብዚ ጉዳይ እዚ ናይ ረቢ ኢኻ ተቐድም። ወላኪን ኩሉ ግዜ بالتي هي أحسن፣ ሽግር ብዘየምጽእ ብጽቡቕ ዘረባ ባእሲ ዘይመጽእ። ወላኪን እቲ ቃዒዳ እንታይ እዩ? لا طاعة في المخلوق في معصية الخالق። ሓደ ሰብ ኣብ ናይ ረቢ ስብሓነሁ ወተዓላ ማዕስያ ራይት የብሉን ንዕኡ ክትእዘዝ፣ ወላ ኣቦኻን ኣዴኻን፣ ወላ ኣቦኻን ኣዴኻን። ቀዳምነት ዘለዎ ኣላህ ስብሓነሁ ወተዓላ ክዕሰ የብሉን። ንሓደ ሰብ እንታይ ከሐጉስ ኢለ ወይ ናቱ ትእዛዝ ከኽብር ኢለ ንረቢ ስብሓነሁ ወተዓላ እንታይ ትእዛዝ ሓራም ኣይገብርን እየ። እዚኣ ኣብኡ እንኮላ እቲኣ ፎርሙላ ንውሰዳ። أما غير ذلك ኣቦኻን ኣዴኻን ክትእዘዞም፣ واخفض لهما جناح الذل، الذل الذي لا يرفع عينيه። الذل ያዕኒ ከምዚ ዝበልናዮ እዩ፣ ባርያ ምስቲ ናቱ ሓላፊ ክዛረብ ከሎ ወይ ትእዛዙ ከኽብር እንከሎ፣ ያዕኒ ብስነ ስርዓት ርእሱ ደኒኑ፣ ደፊኡ፣ ሃይባ ገይሩ እዩ ዝቕበሎ። ስለዚ ነቦኻን ነዴኻን ከምኡ ግበረሎም፣ ትሕት በለሎም፣ ያዕኒ ትሕት በለሎም፣ ኣይትገተረሎም፣ ዓው ኣይትበለሎም፣ ሽምጥኺ ኣይትሓዝሎም። ነዴኺ ከምዚ ኢልካ ኣይትዛረብያ፣ ነቦኻ ከምኡ ኢልካ ዓው ኢልካ ኣይትዛረቦ። ولا يرفض أمرا فهل جزاء الإحسان إلا الإحسان. فهذا هما والداك، كم أترك بالشهوات على النفس، ولو غبت عنهما صار في حبس. እንተ ደኣ ደንጒኻዮም፣ እንተ ደኣ ደንጒኻዮም ኮፍ ኢሎም የምስዩ። ኣንታ ዝወደይ ኣበይ ከይዱ? ተቐቲሉ ዶ? ኣንታ ወደይ ተሃሪሙ ዶ? ኣሲሮሞ ዶ? ገፊፎሞ ዶ? ከም ክንደይ ሽግር ሓሊፉ። ኩሉ ኣደ ኣብ ኩሉ ዘላ ዓለም ኣደ ንወዳ ከምኡ እያ። ኣብ ዓዲ እንታይ ይበሃል ዘረባ? ኣዴኻ ትብሎ ኣይግበረልካ፣ ሰበይትኻ ትብሎ ይግበረልካ ዝብሉ ዘረባ ኣሎ። ንምንታይ? ኣደ ኩሉ ግዜ ሸፋቕ እያ። ንወዳ ሕማቕ ክረኽቦ ኣይትደሊን እያ። ንጓላ ሕማቕ ክረኽበላ ኣይትደሊን እያ። ስለዚ እቲኣ ከምኡ ኢላ ደምሰየትልካ፣ እቲኣ ከምኡ ኢላ ግዜኣ ሰዊኣ ተሻቐለትልካ፣ ብስምዒታ፣ ሕማም ኣጥርያ ብሻቕሎት፣ ነዚኣ ከመይ ጌርካ ኢኻ ዓው ኢልካ ክትዛረባ? ነዚኣሲ ከመይ ኢልካ ኢኻ ትእዛዛ ደይተኽብረላ? ስለዚ እቲ መሰብኡን መሰዲኡን ሽግር ዘለዎ ኣላህ ኣላህ ከስተኻኽሎ ይግባእ፣ ከስተኻኽሎ ይግባእ። ከም ዝረኣናዮ ኣላህ ስብሓነሁ ወተዓላ በቲ ናቱ ሓቂ ጀሚሩ ነቦን ነደን ድሕሪኡ ኣስዒቡ ዘምጸ ትእዛዝ ካብ ኣላህ ስብሓነሁ ወተዓላ ስለ ዝመጻና፣ ስለዚ ነቲኦም ኣቦታትናን ኣዴታትናን ብዝከኣለና መጠን፣ ብዝከኣለና መጠን ከነሕርቖምን ዓው ኢልና ክንዛረቦምን ኣብ ቅድሚኦም ተገቲርና ክንምልሰሎምን ብሽሞም ዘንጢልና ክንጽውዖምን እዝን ካልእን ኣብ ሕብረተሰብና ይኹን ኣብ ካልእ ናይ ቀድሪ ናይቲ ክብሪ ናይ ኣቦን ናይ ኣደን ዘውርድ ዘይምግባር። رب ارحمهما كما ربياني صغيرا። ከምኡ በል። ኣብዚ ወርሒ እዚ ያ ጀማዓ ነቦን ነደን ንዘክሮም። እንተ ደኣ ዝሞቱ ኮይኖም ዱዓ ግበረሎም። እቲ ዝበለጸ ነገር ነቦኻ እንተ ደኣ ሞይቱ ወይ ነዴኻ እንተ ደኣ ሞይታ ዱዓ ክትገብረሎም ያ ጀማዓ። أفضل العبادة بعد وفاتهما اللي هو الدعاء። ዱዓ እቲ ዝበለጸ እዩ። ምስ ሞተ ኣቦኻ ወይ ኣዴኻ እቲ ዝበለጸ፣ ወላ ካብ ሰደቃ፣ ወላ ካብ ሰደቃ ዱዓ ይበልጽ። ነቢ ዓለይሂ ሰላቱ ወሰላም ባዕሎም ኢሎምና፣ ባዕሎም ኢሎምና፣ إذا مات ابن آدم انقطع عمله إلا من ثلاث، ولد صالح يدعو له። እዚ እቲ ዝበለጸ ጥዑይ ዝኾነ ወዲ ወይ ጓል ነቦኣን ነዲኣን ዝሞትዋ ዱዓ ክትገብር እንከላ፣ እዚ እቲ ዝበለጸ እዩ። ነቢ ዓለይሂ ሰላቱ ወሰላም ባዕሎም ኢሎምና። እቲ ሰደቃ ገለ ገለ እቲ ሰሓባ ሓቲቶሞም ዝመለሱሎም እዩ። ወላኪን ጽቡቕ እዩ፣ ግን ዱዓ ቀዳማይ እዩ። ዱዓ ግበሩሎም። ዱዓ ነቲኦም ሞይቶምና ዘለዉ ወላ ዘለዉ ነቦኻን ነዴኻን ዱዓ ግበር። ነቦኻን ነዴኻን ዱዓ ግበር። እንታይ? رب ارحمهما كما ربياني صغيرا። ከምቲ ንእሽተይ እንከለኹ፣ ከምቲ ታተ ክብል ከለኹ፣ ክወድቕ ከለኹ፣ ምሳይ ቃንዛኣ ትቕንዘው ዝነበረት፣ ክሓምም እንከለኹ፣ ኣቦን ኣደን ምሳይ ሙሉእ ለይቲ ጠጠው ኢሎም ዝሓድሩ ዝነበሩ፣ ናተይ ጽቡቕ ዝምነዩ ዝነበሩ፣ ናተይ ጽቡቕ ክዓብየሎም፣ ክበጽሓሎም፣ ኣብ ደረጃ ጽቡቕ ክበጽሓሎም ዝምነዩ ዝነበሩ፣ ንዓኣቶም፣ ያ ኣላህ፣ ከምቲ ንዓይ ኣብዚ ዘብጽሑኒ፣ ከምቲ ንዓይ ብኣይ ተጨኒቖም ኣብዚ ዘብጽሑኒ፣ اللهم ارحمهما፣ ራሕማ ሃቦም ኣንታ ረቢ፣ መቕፊራ ግበረሎም ኣንታ ረቢ፣ ጀና ውርሶም ኣንታ ረቢ ኢልካ እዚ ዱዓ እዚ ክትገብረሎም። قال رجل لعمر بن الخطاب: إن لي أما بلغ منها الكبر። ንሰይድና ዑመር ሓደ ሰብ መጺእዎም እንታይ ኢልዎም? ኣደ ኣላትኒ ኢልዎም። እዚኣ ኣደ እዚኣ ዓብያ ዕድሚኣ ከይዱ እንታይ ይገብር ኢልዎም? ኣምጺኤ ብሕቖይ ሓዚለ ናብ ሽንቲ ቀልቀል ክትገብር ይወስዳ። ዳሕራይ ምስ ሸነት እንደገና ከኣ ብሕቖይ መሊሰ ከኣ ንገዛ እንታይ ይገብራ? ይመልሳ ኢሉ ሓቲትዎም። ሃል ሓቅ ናታሲ ገይረ ድየ ኢሉ ምስ ሓተቶም እንታይ ኢሎሞ ሰይድና ዑመር? أنها لا تقضي حاجتها إلا وظهري لها مطية، أي أنه يحملها إلى مكان قضاء الحاجة، فهل أديت حقها؟ ከምዚ ኢለሲ ንሽንቲ ወስዳ፣ ሽንቲ ሸይና፣ እንደገና ከኣ ብሕቖይ ሓዚለ ይመልሳ። ራይት ናታ ኣብጺሐ ድየ? ሓቂ ናታ ገይረ ድየ? ኢሎም ምስ ሓተትዎም፣ ሰይድና ዑመር እንታይ ኢሎሞ? እስምዑ፣ እዚ ዘረባ እዚ ዓጂብ ያ ጀማዓ። قال عمر: لا፣ ሓንቲ ገበርካን፣ ሓቂ ናታ ኣይገበርካላን። لأنها كانت تصنع بك ذلك وهي تتمنى። እቲ ቆልዓ እንከለኻ ዳይፐር ክንብሎ ኣብዚ ኣብ ጽቡቕ ዓዲ ዘለኽን ኣዴታት፣ ቀደም እኮ ኣደ ንወዳ እንዳሓጸባ፣ ካልእ ካልእ ኣዛ እንዳገበራ ደዕበየኦም፣ ደዕበያና። ኣብዚ እዋን እዚ ዋላ ደሓን እቲ ኣጅሪ ከም ዘለዎ ይኹን፣ እንሻ ኣላህ። ስለዚ ስኻ ንወድኻ ከምኡ ክትገብርዮ እንከለኺ፣ ሰይድና ዑመር እንታይ ይብሉ ኣለዉ? ንስኻ ኣዴኻ ቆልዓ እንከለኻ፣ እቲ ናትካ ቀልቀል ይኹን ሽንቲ ክትጸርገልካ ከላ፣ እቲ ኣዛ ከተውጻልካ እንከላ፣ እንታይ ትገብር ነይራ? ትምነይ ነይራ ክትዓብየላ፣ ጽቡቕ ክትርእየላ፣ ያኒ ክትርኢ። ንስኻ ግን ሕጂ ከምዚ ኢልካ ሓዚልካያ ክትኸይድ እንከለኻ፣ እንተ ተትካረጅ፣ ቀልጢፋ እንተትኸደለይ እንዳበልካ ኢኻ። ንምንታይ? ተትዕበካ ከምዚ ከምዚ ኢላ ኣኽሪሂ። ስለዚ እቲኦም ኣቦን ኣደን ማህመ ካን እንተገበርናሎም፣ ንሶም ዝሓስቡልና፣ ዝምነዩልና፣ ተስፋ ዝነበሮም ኣባና ሞር ሃየር እዩ። ሞር ኣብ ጽቡቕ ክንበጽሓሎም እዮም ዝምነዩን ትምንየቶምን ዝነበረ። ኣማ እቲ ምስ ዓበዩ ቴክ ኬር ክትገብሮም ከለኻ ግን ይኣኽለካ፣ ምግባር ኣለካ፣ ግን ሓደ ሓደ እንታይ ይኸውን? ይበዝሓና፣ ንደክም። ስለዚ ኣይቃረንን እዩ። እንታይ እዩ እቲ ፖይንት? ማች ኣይገብርን እዩ። ሓቂ ናቶምሲ ኣይትውፍየሎምን ኢኻ ወይ ከኣ ኣይተብጽሓሎምን ኢኻ፣ ማህመ ካን ግበር። ግን እንታይ በል? وقل رب ارحمهما كما ربياني صغيرا። ረቢ ርሓምሁም ያ ኣላህ፣ ረቢ እቕፈረሎም፣ ራሕማ ሃቦም ኢልካ ዱዓ ግበረሎም። ንዕኦም ዘሐጉስ ግበረሎም። ንዕኦም ዘድልዮም ነገር ግበረሎም። ብገንዘብ ሓግዞም፣ ብጉልበትካ ሓግዞም፣ ብሞራል ሓግዞም፣ ብቴሌፎን ሓግዞም። ንሶም ደስ ዝብሎም ነገር ግበረሎም። ፈእንሻኣላህ ብሪ ልዋሊደይን፣ ኣብቲ ኣሓዲስ እንሻኣላህ ክንኣቱ ኢና ኣብ ዝመጽእ ደርስና። ፈእዚ ኣላህ ስብሓነሁ ወተዓላ ነቦን ነደን ዝሃቦም ደረጃ ዝዓበየ ካብ ተውሒድ ድሕሪኡ ኣላህ ስብሓነሁ ወተዓላ ዝጠቐሶም፣ وقضى ربك ألا تعبدوا إلا إياه وبالوالدين إحسانا ዝበለና ኣላህ ስብሓነሁ ወተዓላ ናቱ ደረጃ ዓብይ ምዃኑ፣ እቲ ዒባዳ ከምዚ ንፈልጦ ዒባዳ ተውሒድ ናቱ እንተ ደኣ ኣጉዲልና፣ ሽርክ እንተ ደኣ ጌርና፣ ዘይቕፍረልና ጎይታ ኣላህ ስብሓነሁ ወተዓላ ድሕሪኡ ጠዋሊ ናይ ኣቦን ናይ ኣደን እንታይ ኣምጺልና? ትእዛዝ። እዚ ትእዛዝ እዚ ከኣኒ ከምቲ ዝገለጽክዎ፣ ኣንቲ ሓፍተይ፣ ኣንታ ሓወይ፣ ኣቦኻን ኣዴኻን ክትዛረብ እንከለኻ ብሽሞም ኣይትጸውዓዮም። ዓው ኢልካ ኣብ ቅድሚኦም ኣይትዛረብ። ገንጨርጨር ኣይትበሊ፣ ገንጨርጨር ኣይትበል። ዝበሉኻ ተኣዘዝ። ክሳድካ ኣድንን። ሕማቕ ስጋብ ዘይኮነ ትኽእሎ ነገር ግበር። ኣይትኣዝዞም፣ ኣይትኣዝዞም። ኮፍ ኢልኪ ንስኺ እዚኣ ቲቪ እዚኣ፣ ሾው እዚኣ ከይትሓልፈኒ ወይ እዚኣ ከምዚ ክትገብረለይ ኢልኪ ነዴኺ ሻሂ እባ ኣቕርብለይ ወይ ቡን እባ ግበርለይ ኢልኪ ከም ትእዛዝ፣ እሳ እንተ ደኣ ሓጒሳ ኖርማል እንተ ደኣ ኮይኑ እንሻኣላህ ሽግር የብሉን። ግን ከም ትእዛዝ ኣይኹን፣ ከም ትእዛዝ ኣይኹን። ኣይትተኣዝዝያ፣ ኣይተሕርቕያ፣ ኣብ ልባ ሕማቕ ኣይትግበርላ። ንምንታይሲ ኣይግብኦምን እዩ። ኣቦን ኣደን ንስኻ ቆልዓ እንከለኻ፣ ክትሓምም እንከለኻ፣ ክትደክም እንከለኻ፣ ንዓኻ ኢሎም ሙሉእ ለይቲ ጠጠው ኢሎም ዝሓድሩ ዝነበሩ ኣቦኻን ኣዴኻን፣ ርስሓትካ ጼሮም፣ ድኽመትካ ጼሮም ኣብዚ ዘብጽሑኻ፣ ዝመሃሩኻ፣ ኣብዚ ደረጃ እዚ ዘብጽሑኻ፣ ንዕኦም ማህመ ካን እንተገበርናሎም ናቶም ሓቂ ኣይንውፍይን ኢና፣ ናቲ ሓቂ ኣይንህብን ኢና። ولكن نقول كما يقول الله عز وجل وقل رب ارحمهما كما ربياني صغارا። ኣንታ ረቢ ርሓም፣ اللهم ارحمهما፣ ረቢ ራሕማ ኣውርደሎም፣ ረቢ ሸፈቓ ኣውርደሎም፣ ረቢ እቲ ጉድለቶም እንታይ ስተረሎም፣ ዘንቦም ቕፈረሎም። ሞይቶም እንተኾይኖም ኩሉ ግዜ ዱዓ ምግባር፣ እንተኽኢልና ሰደቓ፣ ድሕሪ ዱዓ ሰደቓ ምግባር፣ እቲ ዝፈትውዎም ዝነበሩ ኣዕሩኽቲ ኬድካ ዝያራ ምግባር፣ ኣዴኻ ወይ ኣቦኻ እንተ ደኣ ኣሎ ኣብ ዕድሚኡ ኣብዚ ዝዓበየ እንተ ደኣ ኮይኑ፣ እንሻኣላህ ብዝበለጸ ንዕኦም ደስ ዝብል ነገራት እንታይ ክንገብር ብዝከኣለና መጠን ከነሐጉሶም ክንኽእል ኣለና። ኣቦን ኣደን ክሕጎሱ ክኽእሉ ኣለዎም። هذا وبالله التوفيق። እንሻኣላህ ኣሓዲስ ይመጻና ኣሎ። ነቢ ዓለይሂ ሰላቱ ወሰላም ኣመልኪቶም ብዛዕባ ብሪ ልዋሊደይን። እንሻኣላህ ኣብቲ ዝቕጽል ደርስና ይኸውን። نسأل الله سبحانه وتعالى أن يوفقنا لما يحبه ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.